ደመኛ ተጸላፊ ዋላ ተጋፉና ንዝተለበስና ምንነትኪ እንተ ሐቀኑ ከነኑ ርስኺ አጅኺ አጅፈለና ኪደቀኺ ክን ኮነል ኪድልዋቲና ክን ከትሳብ ታጫፍ ሁለን ጎበታችን ጥሮታ ትግራይ አለው ወን ታሪክ ክምርምሮ እየ ከርሰ መሬትኪ ፈልጥየ እንትኩዕት እቲ ሓመድ ዝጨቀየ ብደም ዕፅም ትስዋኣት ክዛረውን እዮም ድልየቶም ምኳኑ ልምዓት ተማሂረ ኮይነ ኢንጂነር ክቕይስ እየ እቲ ከርሰ መሬትኪ ክምርምር ኩሎም ፀጋታት ተፈጥሮ ከውዕሎም ኣብረብሓ ኣጀኹ ትግራየ ኣይሕፍረክን ኣነ ጓል መንድየ ኛ ዘይትቕበሊ ዘይናቱ ዝበልዕ ዝምነ ዘይትፃወሪ ደላይት ፍትሕ ርትዕን ትግራይ ክጎብጠኪ ክዕምፀኪ ንዝመፀ በለፀኛ ኩሉ ኣካብኽራይ ክምጉተልክ እየ ክጣበቐልክ እየ ኣብቲ መረባኺ ፖለቲካዊ ምሕደራ ክሰፍሕ ንኩሉ ፖለቲካዊ ኣረኣያታት ዘተኣናግድ ባይታ ከንፅፍ ሽምጠይ ገቲረ ክካትዕልክ እየ እቲ ዘጥረኽዎ ፍልጠት ፖለቲካ ኮፍ ኢለ ኣብ ክቢ ጠረጴዛ ብጭብጥን መርትዖ ነደጊፈ ስለ ሰላምኪ ረብሓታት ህዝብኺ ዲሞክራሲ ፍትሕን ልምዓትን ከስርፅ ሕድሪ ተቐቢለ ኣለኹ ኣነ ዲጂታል ወያነ ብትራክተር ክሓርስ እንተላም ክሓፍስ መረባኺ ክመልዓ ኣሕምባሕ ጥሪት ገደናኺ ክሽፍን ብቆም ትተኽሊ ኣብ ወሰን ጠሊ መሬት ኣብ ውስን ጠሊ መሬት ዝሰሰነ ምህርቲ ክሓፍስ ክኢላታት ሳይንስን ቴክኖሎጂን ዘመናዊ ሕርሻ ከተኣታቱ ዓደየ ኣብተን ምዕቡላት ተርታ ከሰልፈኪ ኣለኹ እየ ትግራየ ኣነ ዘመናዊ ሓረስታይ ጣባዒት የለ መድረኽ ዝጠልቡ ዕጥቂ ክዕጠቕ ይመላለስ ኣለኹ ናብ ቤት ትምህርቲ ክትክ እቲ መስርዕ ከይዛር ምእንቲ መፃኢ ተስፋን ማኣገርን ክኾነኪ መፅሓፈይን ደፍተረይን ገይረ ዕጥቀይ ይዕለም ኣለኹ እየ ኣይዛርን እቲ ድልየትክ ትግራየ እንታል ኣነ ኣለኹ ኣነ ተምሃሪት እየ እስኪ ንተምሃሪት ዕልልታ ኣንቲ ወላድ ከርሳ ኣነ ሰይኽእለንን ዓደየ ክርኤኪ ተሸኪሞምክ ቃሬዛ ናይ መዋልዳን ክንከናኸነክ እየ ኣብ እዋን ጥንስን ሕርስን ክህልወልክ እየ ጥዕምኡ ዝሓለወ ትውልዲ ቅድሚ ሕማም መምፅኡ መንገዲ ሕማም ከምክን ከምህር ህፃናትን ኣዴታት ክንክን ክሕሎ ፅሬትኪ ንሰለኺ ዝቆሰለ ክሕክም ኣለኹሉ እየ ምሁር ሕክምና ሳይንስ ዶክተር እስኪ ንዶክተሩ ዕልልታ ሰሞያ ንሰሞያ ስቲ ዕልልታ እንተኣሚነሉ ጓል መንዲ ኣነ ዘይቀድሙን እኳ ኣነ ብርክል ኢሎ ጎርዞ ንእስቲ ዝወዳደረን እኳ ዘየሎ እሞ ጓል ታቆራፅ ትግራወይቲ ወይዘሬት ኣብዝኣተኽዎ ተዓላሚ ተምሃሪት ንመንደይሎ የ እየ ኩሉ ዓይነብርከይ ተዘይኮይኑ ንዓኺ ትግራየ ሕሩም ኢለ እየ ዘየድፍረኪ ሒዘ እየ ኣሰር ጀጋኑ ደቅኺ መንእሰይ ትግራይ ትግራይ ዓደይ ልዕሉ ኩሉ ሃፍታ ልዕሉ ኩሉ ሃፍታም ብሓድነት ህዝባ ዝልዕሉ ኩሉ ዝስራዕ እቲ ወና ሓቦኛ ህዝባ ይቐኒኒ ጣባዒት የለን እምበኣር ሕዚ ከምቲ ናይ ሙዚቃዊ ድራማ ሽማ ሓደራ እዩ ዝብል ሞ ተሓደራ ካብ ኣቦን ካብ ኣዶታትን ናብ መናእሰይ ምቀባበለሉ ግዜ እዩ ናይ ምቅባል ግዜን ትከናወን ብጨብጨብታን ብዕልልታን እስኪ ሓደራኹም ተቐበሉ ሓደራ ተቐበልቲ ኣብ ቅድሚት ሓደራ ተቐበልቲ ኣብ ቅድሚት
بس نعم هزبي نعم هزبي ركونا نعم هزبي هزبي دركونا سكي حدرا مناسي مناسي ما تقوم تقبلوا لنا حدرا قطعني تبوك كلهم مناسي القدمي تمثلوا انت تقولون وتقرأون عجيبنا من وزلاس لازغونا مناسي القدمي حالك زي حالك زي مناسي القدمي Yeah, we're gonna...